ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ብሃርሜኒ ሚድያ ንሎሚ ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ክፋል ቤቶም ከካርዩ ዝደልዩ ሽወደናውያን ምውሳኾም ተገሊጹ። መንግስቲ ሽወደን ንግዳያት ምንቅጥቃጥ ምድሪ ቱርክን ሶርያን ናይ 30 ሚልዮን ክሮና ሓገዝ ክህብ እዩ። ጉሒላታት ቻርጀራት መካይን ኣዕንዮም። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ክፋል ቤቶም ከካርዩ ዝደልዩ ሽወደናውያን ምስ ናይ ዓሚ ብምውድዳር ብ87 ሚእታዊት ምውሳኾም ተፈሊጡ። ሓደ ካብዚ ምኽንያታት ዝተርእዮ ህልው ቁጠባዊ ኩነታት፣ ናህሪ ክራይ ኣባይቲ፣ ትሕጃ ጸዓት ኤሌክትሪክን መግብን እዮም። ብሰንኪ ሕማቕ ቁጠባዊ ኩነታት ብዙሓት ሰባት ናይ መንበሪ ወጻኢታቶም ብሓባር ክሽፍኑ ይደልዩ ኣለዉ ክብል ኣብ ብሎኬት ቦስታድ ዋና ኣካያዲ ስራሕ ቃሳ ፍሬድሪክ ስትሮምሰን ገሊጹ ኣሎ። መንግስቲ ሽወደን ነቲ ኣብ ሶርያን ቱርክን ዘጋጠመ ባህርያዊ ሓደጋ ኣመልኪቱ ንግዳያት ናይ 30 ሚልዮን ክሮና ሰብኣዊ ሓገዝ ክህብ ምዃኑ ኣፍሊጡ። እዚ ገንዘባዊ ሓገዝ ግዜያዊ መጽለሊ፣ ዓራውቲ፣ ደረቕ መግብን ጀነሬተራትን ንምግዛእ ዝውዕል እዩ። ኣብዚ ኣሸጋሪ እዋን ህይወት ብህጹጽ ንምድሓን ዘድሊ መግቢ፣ መድሃኒት፣ ኮቦርታን ፕላዝማን ካልእን ክንሰድድ ኢና ክብል ሚኒስተር ኣህጉራዊ ልምዓት ምትሕግጋዝ ዮሃን ፎርሰል ኣብ ዝሃቦ ጋዜጣዊ ዋዕላ ገሊጹ ኣሎ። ኣገልግሎት ድሕነት ሽወደን ሳፖ ኣብ ምጅማር እዚ ሰሙን ብዝገበሮ ተፍቲሽ ክልተ ሰባት ብዘይሕጋዊ ወታደራዊ ንጥፈታት ምጥርጣሩ ገሊጹ። እዚ ገበን ናብ ዘይሕጋዊ ዕጡቕ ምስታፍ ወይ ምሕባር ዝምልከት እዩ ክብል ኣኽባሪ ሕጊ ሃኒክ ኦህሊን ኣመልኪቱ ኣሎ። ክልቲኣቶም ነቲ ገበን ኣይወዓልናዮን ክብሉ ናይ እምነት ክሕደት ቃሎም ሂቦም ኣለዉ። ኣብ ስቶክሆልምን ኡፕሳላን ኣብ ዝሓለፈ ሰሙን ብጠቕላላ 26 ቻርጀራት መካይን ዕንወት ከም ዝወረደን ተገሊጹ። ናይዚ ተግባር ቀንዲ ምኽንያት ኣብ ገመዳት እዘን ቻርጀራት ዝርከብ ኮፐር ዝተባህለ ባእታ እዩ ዝበለ ፒተር ኤስ። እንተኾነ ግና ኮፐር ክንዲ እቲ ዋጋ ስለ ዘይወፅእ እዞም ጉሒላታት ዝረብሕዎ የብሎምን ክብል ወሲኹ ኣመልኪቱ። ፖሊስ ጸብጻብ እዚ ዝወረደ ዕንወት በጺሕዎ ምህላው ሬድዮ ሽወደን ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ዝሓለፈ ሰኑይ ኣብ ቱርክን ሰሜናዊ ሶርያን ብምኽንያት ምንቅጥቃጥ ምድሪ ዝወረደ ከቢድ ዕንወት ምኽንያት ብምግባር ኣብ ሽወደን ዝርከባ ውድባት ምስሳን ማዕከን ሓገዝ ምጅማረን ተገሊጹ። ብፍላይ ድማ ንእስ ዝበላ ብዙሓት ውድባት ዓበይቲ ውድባት ክበጽሖ ዘይክእላ ቦታታት ብምኻድ ንግዳያት ክሕግዛ ከም ዝደልያ ገሊጸን ኣለዋ። ብፍላይ እዚ ቦታ ሙሉእ ብሙሉእ ተረሲዑ እዩ ዘሎ ክትብል ኣደ መንበር ማሕበር ምትሕግጋዝ ሽወደንን ሶርያን ናድያ ኣልሓጅ ኣተሓሳሲባ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ 9 ለካቲት ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።